ናትኩም ርእይቶ ሃቡኒ፣ ተተጋግየ ይቅሬታ። ኣነ ናተይ ርእይቶ ሂበኩም ዘለኹ። ሰልጠነ ናይ ባዕሉ ትግራወይቲ ሰበይቲ ኣላቶ፣ ነቲ ትግራውነት ናይ ሰበይትኡ ኩሉ ሻዕ ይሽፍኖ፣ ብዛዕባኡ ተዛሪበ ይፈልጥኒ። ስለዚ ኣነ ዓገብ ብሎ ኣለኹ ንዑ። መጀመርታ ወፂኻ ስኻ ሰብኣይ ተኮይንካ ንገር። ኣነ ሰበይተይ ካብ ትግራይ ትውለድ እያ፣ ዓባያ፣ ኖ፣ ኣዲኣ ትግራወይቲ እያ ካብ ዓድዋ፣ ኣቦኣ ከዓ ካብ ሰራየ ከምቲ ዝበልካኒ ኢልካ ግለጽ። ሽዑ ከዓ ብዛዕባ ካልኦት ተዛረብ። Thank you፣ ሰሰናዩ ንኩላትኩም። ሰላም ምሸት። ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። ፒስ። ሰላም ሰላም ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ሎማዓንቲ መፅእ ክዛረብ ብዛዕባ ዝሪኦ ዘለና ፀለመ፣ ከምኡ ከዓ እንታይ ብለኩም፣ ሽቃቶ፣ ኣዴታት ካብ ትግራይ ደዊልካ በቃ ቆልዑት እናምፃኻ፣ እዚ ቆልዓ ናይ ኣረጋይ ሓጎስ እዩ፣ ፅባሕ ኣማን ሓደ ካልእ ቆልዓ ክመፅእ እዩ፣ እዚ ቆልዓ ናይ ኣብርሃም እዩ ወይ እዚ ቆልዓ ናይ ሶሎ ሚድያ እዩ፣ ከምኡ እናበልካ ሓድሽ መገዲ ከመይ ጌርካ ገንዘብ ትገብር ኣብዚ ማስ ሚድያ ተፈጢሩ ኣሎ። ኣነ ሓቂ ሓይሽ ኣብዚ ጉዳይ ናይ ኣረጋይ ሓጎስ ናይ ሰልጠነ ብዙሕ ኢደይ ክእቶ ይደልኒ። እዛ ሰበይቲ ከምቲ ንሕና ሰማዕናያ ትብል ኣላ፣ DNA ቴስት ክንገብር ክእልና ኣነ ፍቓደኛ እየ። ስለዚ ከምኡ ኢልካ ሓደ መፍትሒ ክፍጠር ክእል እዩ። ሓቂ ሓይሽ ዳሕራይ ተወሳኺ ከዓ ሰልጠነ ንዓ ሓቲትዋ ኣረጋይ ሓጎስ ኣብ ዓዲግራት ቤተሰብ ዶ ኣለዎ? እወ ኢላ። ሕጂ ብናተይ ርእይቶ በዘን ቤተሰብ ጌርካ ከማን ነዚ ነገር ከፅርዮ ምከኣልካ። ሕጂ ግን ኣነ ካልእ ክዛረብ መፅእ። መጀመርታ ንስማዕ እስኪ ነቲ መደብ፣ እንታይ ትብል ነይራ እታ ሰበይቲ ኣብዚ ንህለኩም። ሕጂ DNA ዝበሃል ኣሎ። DNA ቴስት ናይ ደም እንድሕር ደኣ ኣረጋይ ኣነ ድልው እየ። እዚ ዝበሃል ዘሎ ጌጋ እዩ። ናይ DNA ደመይ ክህብ ከዓ ፍቓደኛ እየ እንተ ኢሉ፣ DNA ክገብር ወድኺ ፍቓደኛ ዲኺ? እወ፣ ፍቓደኛ እየ። ኦኬ፣ ክቡራት ተኸታተልቲ ከም ዝሰምዖ ዘለኹም በዚ ኣጋጣሚ እንታይ ይመስለኩም? ንሕና ሰባት ጸሊእናዮም ወይ ጸሪፎምና ኢልና ኣይኮናን ሰባት ንጸልም። ኣነ እዚ ኣይገበርክዎን ይብል እንተሎ ኣረጋይ፣ እዚ ፍቓደኛ እየ ስለ ስጋዕ ትብል ዘላ፣ ብሕጊ ክረኽባን DNA ክገብር ንሱ ንሳ እውን ከምኡ ማለት እዩ። እንሀ ብDNA ናይ ብሓቂ ነዚ ነገር እዚ ኣረጋይ ከፍሽሎ እንድሕር ደኣ ኮይኑ DNA ክትገብር ድልውቲ ስለ ዘላ፣ ኣነ DNA ክገብር ድልው እየ ኢሉ ኣብ ማስ ሜድያ ወፂኡ ይዛረብ እሞ፣ ምስዛ ሓፍትና ድማ ዋላ ብቐጥታ ምሳይ ኣይራኸብ፣ ምስኣ ከም ዝራኸብ ገይረ DNA ከም ዝገብር ክገብሮ እየ። ድሕሪኡ ናይ DNA ውፅኢት ገይሩ ነቲ ሓሶት ኢሉ ከፍሽሎ፣ ናይ ብሓቂ ክብድህ እንተኮይኑ፣ ነዚ ሓሶት ክብሎ እንተኮይኑ፣ ብDNA ገይሩ ጥራይ ኣይኮነን ክብል ዝኽእል። እንተዘይኮነ፣ ከምዚ ገይሩ ን16 ዓመት ጠሊምዋ ከብቅዕ፣ ተመሊሱ ከዓ ሕጂ ኣብ ልዕሊ ክሕደት ክሕደት ክፍፅም ምዃኑ ርዱእ እዩ። ምክንያቱ ኣብ ዝሓለፈ ይርጋኣለም ኣብ ዝፀሓፎ ፅሑፍ፣ ኣነ መኣስ ኢትዮጵያ ከይደ፣ ከመይ ጌርኩም ከም ዝትብልኒ፣ እዚ ሓሶት እዩ ይብል ነይሩ። ሓሶት ክትብል እንተኾንካ፣ ትብዓት ይሃልኻ፣ ሰብኣይ ኩን፣ DNA ግበር። እዛ ሓፍትና፣ ኣነ DNA ክገብር እንድሕር ደኣ ይኽሕድ ኣሎ፣ ኣነ ኣይወለድኩን፣ ወደይ ኣይኮነ ዝብል ተሎ፣ DNA ክገብር ፍቓደኛ እየ። ናይ DNA ምስክር ግን ንዓኣ ይኹን ንዕኡ ስለ ዝወሃቦም፣ ኣብታ DNA ከዓ ኣብዚኣ ክንመፅእ ኢና ማለት እዩ። ስለዚ DNA ሪዛልት ወይ ውፅኢት እንድሕር ተዋሂቡ፣ ኣብዛ ሜድያ መፅያ እንደገና ክትዛረብ፣ ንሱ እውን ናይ DNA ውፅኢት ሒዙ ኣብ ሜድኡ ክዛረብ። እዚኣ ጭብጢ ተጨባበት እያ። ኢማጂን፣ እዚ ሰብ እዚ ሲ ትግራዋይ ቆልዓ እዩ ዘለዎ። ኣብ ልዕሊ ትግራይ ከካይዶ ፀንሐ ፀለመን ፀርፍን፣ ህዝቢ ትግራይ ክጠፍእ ኣለዎ እንዳበለ ክኸይድ ፀንሐን፣ ኣቱም ሰባት፣ ኣቱም ሰባት፣ ንገዛእ ውላዱ ኣይኮነን ዶ ወሊዱ ሲ ከም ሰብ ከም ፍጡር እኳ ክድንግፅ ዝግብኦ ዝነበሮ እዩ ማለት እዩ። ድሓር ምስ ዝኾነ ቤተሰቡ ገለ ርክብ ክትገብሪ ዝፈተንክዮ ነገር ወይ ንሱ ብቤተሰብ ገይሩ ክረኽበኪ ዝፈተን ዝኸድኩሞ ከይዲ ነይሩ ዶ? ኖ፣ ኖ፣ ኣየጋንየኒ። ንሱ ግን ጠይቐ ሓጎስ እየ ዝበሃል ኢልኒ፣ ብሰብ እየ ግነዮ። ካብኡ ግን ስለ ስልኩ ዓፅዩ፣ ስልኩ ኣይትሰርሒ፣ እዛ ስልኩ ናይ ስልኩ ለይትሰርሒ፣ ኣነ ምስ ኣሕዋቱ ምስ ቤተሰቡ ከጋንዮ ስለ ዝደለኹ እየ እምበይ፣ ወይ ክሕግዙኒ ኢለ ኣይኮንኩ፣ ሰሪሐ እየ ዝበልዕ ባዕለይ። ንሱ ዶ ኸውን እዚ ይቕሬታ ብላ ኣሎ፣ ሓቂ ድዩ? ወይ ንሱ ወይ ካልኦት እዮም ይቕሬታ ብላ ኣለኹ ብላ ኣሎ። ብዝኾነ፣ ቤተሰቡ ዝረኸቡኺ ነይሮም ዶ? አ? ቤተሰቡ ዝረኸቡኺ ወይ ዝረኸብክዮም ነይሮም ዶ? ኣብ ዓዲግራት ይግነዩ። ወይለኪ፣ ኣብ ዓዲግራት ቤተሰብ ኣለዎ ማለት ድዩ ኣረጋይ? ቤተሰብ እኒአዎ እዮም ኣብ ዓዲግራት። ተጋሩ ድዮም ዝኾኑ ዘለዉ ዋላ ካብ ኤርትራ ናብኡ ንስደት ዝመፁ እዮም? ቀረባ ቤተሰብ እዮም ኣብኡ እዮም፣ ግን ደቂ ማለት ተጋሩ እዮም። ተጋሩ እዮም፣ ቤተሰቡ ግን እዮም ንኣረጋይ። ስላስ። ኣዎ። አ? ኣረጋይ ሓጎስ ማለት እዩ። እንታይ መዓልቲ እዩ? ቤተሰቡ እዮም፣ ቤተሰቡ ተጋሩ ኣብ ዓዲግራት ኣለውዎ፣ ቀረባ ቤተሰቡ ማለት እዩ ንኣረጋይ። ኣቕረባ ቤተሰቡ ኣለዎ፣ ደቂ ዓዲግራት ማለት እዩ። ከይደ ጠይቐ፣ ኣነ ሓጎስ ይበሃል ኢልኒ፣ እሺ ኢለዮ፣ ተፋሊጠዮ ገለ፣ ይድውለለይ ነይሩ፣ ከመይ እኒኦ ቆልዓ ገለ ይብለኒ፣ ዋላ ልምትላለ ክኾን ይኽእል። ተፋሊጠዮ። ካብኡ ግን ስልኩ ዓፂዋ ስለ ምንም ነገር ገብረ ይኽእል ኣነ ለ እንታይ ባዕለይ ለይዕብታ እዩ ቤተሰቡ ገለ ኣራርም እንታይ ገድሽኒ ኢለ ስቕ ኢለ። ኣደይ የዕብያትኒ ሕጂ እግዚኣብሔር ይመስገን። ኣደይ በቲ በቲ ዳበለት ዕብያትኒ እያ። ግን ኣደይ በቲ በቲ ዳበለት ዕብያትኒ እያ። ኣቦይ ግን ብጣዕሚ ሕማቕ ሰብ እዩ። ናይ ሕማቕ ሕማቕ እምበር ኣጆኻ ኣጆኻ ኣለናካ ሓው ቦታትካ ሕራይ ዶ? እወ በቃ ከምቲ ሰምዓ ዝነበርና እሱ እዩ እቲ ሓሳብ ወይ እቲ ጉዳይ። ኣረጋይ ሓጎስ ቆልዓ ኣለዎ ምስኣ፣ እቲ ቆልዓ ከማን ኣሪኦም ናይ ኣብቲ መደብ ከይድኩም ኣብቲ ናይ ሰልጠነ ብዓብዩ ባዕልኩም ረእይዎ ኩሉ። ሕጂ ከዓ ከምኡ ኢሉ ሃብ ቅድሚኡ ንጆርጆ ድራር ዝበሃል ከዓ ሓለሎ ኣብ ዩቲዩብ ዝዛረብ ሰብኣይ፣ ንዑ ከዓ ሰበይትኡ ካብ ትግራይ ትመፅእ፣ ካብ ትግራይ ትውለድ፣ ካብ ኣምሓራ ትውለድ ገለ ኢሉ ኣፀሊምዎ። እሷ ንስማዕ እያ እስኪ ኣብዚ። ነዚኣ ግን ርእይቶ ይሃበላ። እንታይ ኢላ ሓፍትና እያ ባዕላ። ስምዑ። ሰላም ሙሉእ፣ ከመይ ኣለኻ? ደሓን ዶ ኣለኻ? በጃኻ ነዚ ድራር ዝበሃል ወዲ ሰልጠነ ይፅሕፈሉ ኣሎ። እቲኣ ምስኡ ዘላ ሰበይቱ ትፈልጣ ዶ ትኸውን? ቲቲ ትፈልጣ ኢኻ ንስኻ፣ ኣብ ከረን ትፈልጣ ትኸውን ኢኻ። ሙሉእ ሓወይ፣ ኣዲኣ ትግራወይቲ እያ፣ ኣብ ኤርትራ ኣላ። ጭው ዝበለት ትግራወይቲ እያ። ኣቦኣ ብሌና እዩ፣ ካብ ብሌና እዩ ወሊዳታ። ናይ ኣቦኣ ተደናጊራ። ሕጂ ንትግራይ ኣይሰደደታን። እዚ ሓጊዝዋ ኣብቲ እንዳቦኣ ሓሊመንተል ሕልፍ ኢልካ ካብ ከረን ሓሸላ ኣብኡ መሬት ሂቦሞ እዮም ብሌን ኣብዚ ገዛ ስርሒ ኢሎማ። እዚ ሓጊዝዋ ኣብቲ ዝሃብዋ መሬት ገዛ ኣስርሒላ ኣዲኣ ኣብኡ ትነብር ኣላ ምስ ኣሕዋታ። ኣዲኣ ጭው ዝበለት ትግራወይቲ እያ። ካብ ብሌን ስዋ ትሽቅጥ ነይራ፣ ካብ ብሌን ወሊዳታ። ሕጂ ትግራውነት ናይ ሰበይቱ ክሓብእ እዩ ዝብሎ ሃተፍተፍ ዝብል ዘሎ። በጃኻ እዚኣ ንሰልጠነ ንገሮ። ምናልባት እስኻ ይትፈልጦም ከይትኸውን ኣነ ይፈልጥ እየ። ጓል ገዛ ወረቐት እያ፣ ኣዲኣ ትግራወይቲ እያ፣ ኣምዳ ስዋ እንዳሸቀጠት ካብ ብሌን ወሊዳቶ ኢልካ ንሰልጠነ ንገሮ። ሕጂ እዚኣ ትማሊ ምስ ኣስማዕክዋ ክዓብድ ደልዩ፣ ክነጥር ደልዩ። ነዚኣ ትንክፍ ኣይበላን። ሰበይተይ ከምዚ፣ ስማዕ፣ ስማዕታ፣ ስማዕ፣ ተማሃር። እዚ ጥራይ ኣይኮነን። ሎማዓንቲ እዛ ሓፍትና ዝሃበትካ ሓበሬታ ዝተገገየቶ ጌጋ ነይሩ ኢላ። ብዛዕባ ኣዲኣ ጽቡቕ ኣላ፣ ብዛዕባ ኣቦኣ ግን ተጋግያ ኣላ። ኣቦኣ ብሌና ኣይኮነን ኢሉ። እዚ ኸኣ ወዲ ገዛውታ ንዓኣ መቕርብ ማለት እዩ። ኦኬ፣ ሽመይ ይተዓቀበለይ ዝብል። ሰበይቱ እዛ ትርእይዋ ዘለኹም እያ። እዚኣ ሕጂ ዘለና። ኦኬ፣ እዚኣ ሰበይቲ ጆርጆ ትኸውን ዘላ። ሰበይቱ ትርሓስ ጆርጆ ኢላ ኣብ ፌስቡክ ትጥቀም ይብል። ሕጂ ትርሓስ ጆርጆ ክትብል ዝኸኣለት ስለምንታይ እያ? ሽም ኣቦኣ ገዲፋ ኣብ ሽም ሰብኣያ ክትጽዋዕ ምጀመረት። እቲ ሓቂ ግን ትርሓስ ጆርጆ ዘይኮነሲ ትርሓስ ሲሳይ እያ ትበሃል። ኣቦኣ ኣምሓራይ፣ ኣዲኣ ድማ ትግረወይቲ እያ። ኣብ ኣዲስ ኣበባ እያ ዘላ ኣዲኣ። ኣሕዋታ እውን ኣብ ኣዲስ ኣበባ እዮም ዘለዉ። ንሰበይቱ ኣሕዋታ ማለት። ኣቦኣ ኣቦይ ሲሳይ ናይ ደርጊ ወተሃደር ዝነበረ እዩ። ንበዓልቲ ቤት ሰማዕኹሞ ብዛዕባኡ ብቅድሚኡ ኣነ ርእይቶ ሂበ ነይረ። ንሰልጠነ ኣነ ኣብኡ ነቒፈ። ስለምንታይ ኣብቲ ግርጭት ናቶም ናይ ፖለቲካዊ ግርጭት ስለ ዝነበረ፣ ስለምንታይ ሰበይቲ ትእቱ፣ ስለምንታይ ብዛዕባ ስድራ ትዛረብ ኢለ ተዛሪበ ነይረ ኣብቲ ዝሓለፈ መደብ ናተይ ማለት። ሕጂ ከዓ ቁሩብ ኣስፊሐ ናተይ ርእይቶ ክህብ ደልየ ነይረ። መጀመርታ ኣነ እንታይ ክብል ደልየ ኣለኹ፣ ሰልጠነ ንባዕሉ ስለምንታይ እቲ ትግራውነት ናይ ሰበይቱ ይሽፍኖ? ኣነ ካበይ ይፈልጦ? ባዕሉ እዩ ነጊሩኒ። ተረዲኩም? ሕጂ ኣነ ሃማን መጽሓፍ ቅዱስ ወሲደ ክምሕል ክእል እየ። ሰልጠነ ባዕሉ ንዓይ ጻዊቱኒ ሓደ መዓልቲ፣ 2 ዓመት ገይሩ ኸውን ሕጂ፣ ብቅድሚ እዚ ናይ ትግራይ ኩሉ ውግእ ዝነበረ፣ እታ ሰበይቱ ናቱ ሽማ እንድዒ ይፈልጦን እየ፣ ግን ትፈልጥዋ ኹም ኣብ ሚድያ ባዕሉ ዘርጊሕዋ እዩ ብዙሕ ግዜ። ንሳ ብኣዲኣ ካብ ትግራይ ዓድዋ እያ ትመጽእ፣ ትውለድ ማለት። ሕጂ እሱ ስለምንታይ ኣብ መጀመርታ ደረጃ ኣነ ኢሉ ብነብሱ ዘይጅምር? ኣነ ንዑ ኣብ ፓብሊክ ወፂኡ ከምኡ ኢሉ ክዛረብ ሰሚዐ ኣይፈልጥን እየ። ጠበቓ ናይ ተጋሩ ክኾነሎም ኩሉ ሻዕ ኢና ንሪኦ። እሱ ኩሉ ሰብ ይርእይዎ። ግን ከምቲ ሕጂ ንበዓል ኣረጋይ ሓጎስ ክኸውን ክእል እዩ። ኣነ ኣይፈልጥን እየ። ምናልባሽ ቆልዓ ናቱ ክኸውን ክእል እዩ፣ ወዱ ክኸውን ክእል እዩ። ኣነ ኣብኡ ኣይነበርኩን፣ ኣብኡ ኣይወዓልኩን። እዚ ባዕሎም ክውድዎ ዘለዎም ነገር እዩ። ኣብኡ ኣነ ኢደይ ብዙሕ የእቱን እየ። ከም ነሽነሽ ዓርክና፣ እሱ ግን ጽንሕ ኢለ ክመጾ እየ። ሕጂ እስኻ ግን ንባዕልኻ ሰልጠነ ሓወይ ኣብጽሕሉ ንዑ። ንባዕልኻ ሰበይትኻ ትግራወይቲ ናኾነት ብዛዕባ ካልኦት ለይትን መዓልትን ኣብ ሚድያ ወጺኻ ኣቦኦም ካብ ትግራይ እዩ፣ ኣቦሓጎኦም ካብ ትግራይ እዩ፣ ዓባዮም ካብ ትግራይ እዩ እናበልካ ብዙሓት ሰባት ኣብዚ ሚድያ ትጽልሞም ዘለኻ። ካብ ትግራይ ይውለድ ተኾይኖም ሃማቶም ቤተሰቦም ወላ ሓንቲ ሽግር የብሉን። ኣብ ጀርመን ኣነ ተወሊደ ዓብየ። ኣብ ጀርመን ብጣዕና ኦስትሪያ ኣሎ፣ ስዊስ ኣሎ። ብዙሓት እዮም ይዋሰቡ ኣብቲ ዶብ ዘለዉ ሰባት። ስለምንታይ? ሓደ ቋንቋ ስለ ዘለዎም። እዚ ሕፍረት ኣይኮነን። ከምኡ ኤርትራውያን ኢትዮጵያውያን ካብ ቀደም ኣትሒዞም፣ ካብ ጥንቲ ኣትሒዞም ይዋስቡ እዮም። ግን እስኻ ንካልኦት ብኢድካ ከምዚ ኢልካ ኣብኦም እናዘርጋሕካዮ እቲ ኢድካ ካብ ትግራይ እዮም ውለዱ እናበልካ ብዛዕባኻ መጀመርታ ተዛረብ። እስኻ ንባዕልኻ ትግራውነት ናይ ሰበይትኻ ኩሉ ሻዕ ትሽፍኖ ትውዕል። ሕጂ ኸዓ እቲ ሰብ ክፈልጥ ኣለዎ። እስኻ ሰበይትኻ ትግራወይቲ ስለ ዝኾነት እያ እስኻ ለይትን መዓልትን ትግራይ ኢልካ ትጣባእ ዘለኻ፣ ብዛዕባ ትግራይ ዛረብ ዘለኻ። ስለምንታይ ነቲ ፊውቸር ናይ ደቅኻ ትሓስብ ኣለኻ። እዚ ኸዓ ናትካ መሰል እዩ፣ ወላ ሓደ ትንክፈካን እዩ። ግን ከምኡ ኢልካ ክትነግር ኣለካ። ዓው ኢልካ ህዝቢ ኤርትራ ክፈልጥ ኣለዎ፣ ህዝቢ ትግራይ ክፈልጥ ኣለዎ። ናትካ ሸፊንካ ብዛዕባ ካልኦት ለይትን መዓልትን ካብ ትግራይ እዮም ውለዱ፣ ካብ ትግራይ እዮም ወፁ፣ ኣባሓጎም ተጋሩ እዮም፣ ኣቦኦም ናይ ደርጊ እዩ፣ ገለ እናበልካ ኣምሓራ እዮም፣ ሶሎ ከምኡ ኢልካ ተዛሪብካ ነርካ። ብዛዕባ ኣዱግሊና ከምኡ ኢልካ ተዛሪብካ ነርካ። ብዛዕባ ብዙሓት ቆፂርካ ዘይውድኡ። መጀመርታ ኣነ ኢልካ ጀምር ሰልጠነ፣ ሰብ ንዓኻ ክኣምነካ። ተረዲኡካ? ዳሕራይ ኸዓ ብዛዕባ ትውልዲ ናይ ሰባት ሽቃጦ ምግባር ፅቡቅ ኣይኮነን። ንሕና ፖለቲካ ኢና ንሰርሕ ዘለና ኣብዚ፣ ብፍላይ ንዓድና ንኤርትራ ተረሲዕካዮ። ንስኻ ንትግራይ እንኳን ፖለቲካ ትሰርሕ፣ ንዓድኻ ንኤርትራ ፖለቲካ ትሰርሕ ዘለኻ። እቲ ናትካ ፖለቲካ ትገብሮ ዘለኻ ኣብዚ እዋን ሕማቅ እዩ ብጣዕሚ። ስለምንታይ ብዙሓት መንእሰያት ጠፍኡ ኣለዉ። ብዙሓት መንእሰያት ኣብዚ ብሪጋድ ናይ ሓመዱ ምንቅስቃስ ዝጓዓዙ፣ ኣብዚ ዝሓለፈ ዴሞንስትሬሽንስ ዝነበሩ ኣብ ማእሰርቲ እዮም ዘለዉ። ብዙሕ ዕዳ መፂዎም፣ ፕሮብሌም መፂዎም፣ ካብ ስራሕ ተሰጒጎም ኣለዉ። ብዛዕባኦም ዛረብ የለኻን። ኣብታ መዓልቲ እቲ ፌስቲቫል ምስ ነበረ፣ እቲ ጉዳይ ምስ ነበረ ተምፆም ነርካ፣ ብራቮ ንፉዓት ኮሪዕና እናበልካ። ሕጂ ግን ብድሕሪኡ እቲ ናቶም ሽግር ትገልፅ የለኻን፣ ትዝክሮም የለኻን። ንበዓል ዋዜማ ክንደይ ተኣሲሮም ዘለዉ፣ ክንደይ ዓመታት ኣብ ማእሰርቲ፣ ብህጃ ክንደይ ዓመት ክእሰሩ እዮም ዘኪርካዮም ኣይትፈልጥን። ስለዚ ኣነ እንታይ ክብል ደልየ ዘለኹ፣ መንእሰያት ኤርትራ ዓይንኩም ክፈቱ። እዚ ኣብ ሚድያ ግበር ዘሎ ነገር ኩሉ ሽቃጦ እዩ። ኣብዚ ሚድያ ብዙሕ ገንዘብ ትገብር ክእልኻ፣ ብፍላይ ከምዚ ዓይነት ስካንዳል ተምፂኻ፣ ቆልዓ ኣለዎ ኣብ ኢትዮጵያ ኢልካ ብዛዕባ ሓደ ሰብ ዛረብ ተኮይንካ፣ እስኻ ፀገም የለን፣ ኣብኡ ኣብ ኢትዮጵያ ድኽነት ኣሎ፣ ኣብ ትግራይ ድኽነት ኣሎ፣ ኣብ ኤርትራ ድኽነት ኣሎ፣ ኣብኡ ብቀሊል ሓንቲ ሰበይቲ ትረክብ ክእልኻ ከምዚ ኢላ መፂኣ ኣብ ሚድያ ትዛረብ። ኣነ ቢለ ኣለኹ ሓሶት እዩ፣ ምናልባሽ ኣብ ሓቂ ክኸውን ክእል እዩ፣ ኣነ ይፈልጦን እየ። ብዛዕባኡ ኣነ ወላ ሓንቲ ክፈርድ ኣይክእልን እየ። ግን ኣብ ሚድያ ብኢልካ ብቀሊል ገንዘብ ክገብር ምክኣልካ ክፈልጡ ኣለኩም። እዛ ሽቃጦ እዩ። ምስቲ ናትና ጉዳይ ብዛዕባ ኤርትራ፣ ብዛዕባ ፖለቲካ፣ ብዛዕባ ፍትሒ፣ ብዛዕባ ዴሞክራሲ፣ ብዛዕባ ለውጢ ናይ ኤርትራ ወላ ሓንቲ ዝረኸቦ ነገር የብሉን። ብዛዕባ ፋሚሊ ትዛረብ ተኮይንካ፣ እዚ ቆልዓ ኣለዎ በዚ፣ እዚ ሰበይቱ ዓሚፁ፣ እዚ ገለ ከምዚ ናይ ካልእ ሰብ ማለት። ብዛዕባኻ፣ ብዛዕባ ነብስኻ ምዝራብ፣ ሃማን ብዛዕባ ፕሪቫት ናትካ ምዝራብ ፅቡቅ ኣይኮነን። ግን ቁሩብ ተረድኦ ሰብ ብዛዕባ ነብስኻ ውልቅኻ ነገራት ፕሪቫት ተዛሪብካ፣ ከምኡ ኣለዉ ብዙሓት ዝገብሩ። ግን ብዛዕባ ካልኦት ሕጂ ኣነ ካብ ንፋስ በቃ ኣቶ ብሊና ስእሊ ገይረ እብለኩም፣ ኣቶ ብሊና ዓባያ ኣምሓሬት እያ። ሽዑ ንሓደ ሰብ ኣነ የምፆ ገንዘብ ከፊለ ብድሕሪት ማለት ኢንተርቪው ይገብሮ። እሱ ይብል፣ እዋ ኣነ ምስ ኣቶ ብሊና ብሓንሳብ ዓቢና፣ ካብ ፈልጣያ ካብ ከረን ብሓንሳብ ነርና ኩሉ ሻዕ፣ ፈልጣያ ዓባያ እሳ ኣምሓሬት እያ፣ ከምዚ ኢላ መፅያ፣ ከምዚ ኢላ ኣትያ፣ ተወዲኣ። ሽዑ ኩሉ ሰብ መፂኡ ይርእየልካ እቲ ቪድዮ። እሳ ኸዓ ከመይ ገይራ ጭብጢ ተምፅእ፣ እሳ ወፂኻ ትዛረብ፣ ንዓይ ትፀርፈኒ፣ ከምኡ ኢላ ኣነ ግን ገንዘብ ይእክብ። ሕጂ ሰልጠነ ገብሮ ዘሎ ከምኡ መስል ኣሎ፣ ሓቂ ሓይሽ። እሱ ገንዘብ ለሚዱ፣ እንድዒ እንታይ ትፀገሙ። ሕጂ ኣብዚ ዩቲዩብ ብዙሕ ሕማቕ ነገራት ገብር ኣሎ። እስኹም ተኽኢልኩም ተዛረብዎ፣ እቲኦም ንዑ ዝቀርብዎ ሰባት፣ እዚ ፅቡቅ ኣይኮነን። እሱ ከምቲ ቀደም ገብሮ ዝነበረ ንኣጋይሽ ኣምፅኡ ዝምህሩ፣ ፅቡቅ ሓሳብ ዘለዎም ኢንተርቪው ተገይርዎም፣ እሱ እዩ ዝሓሸ ምበልኩ። ካብ ኩሉ ሻዕ እዚ ካብ ትግራይ ይውለድ፣ እዚ ካብ ኣምሓራ ይውለድ ኢልካ መደባት ትሰርሕ። ሽዑ ነሽነሽ ሓወይ፣ ንዓኻ ሰሚዐካ መደብ ዘርጊሕካ፣ ሳ ሃማን ብዛዕባ እዚ ጉዳይ ንስማዕ እስኪ ነሽነሽ እንታይ ይብል ኣሎ? ጽናሕኩም እያ እቲ እሳ ዝበለቶ ማለት እዩ። ብዝያዳ ሙሉእ ትሕዝቶ ኣብ ናይ ሰልጥነ ስለ ዘለኩም፣ ዝኾነ ኣብ ናታ ኣዘራርባ ድዩ ገለ ዘይበርሃልኩም እንተሎ፣ ዘይተመለሰልኩም ሕቶ እንተሎ፣ ሙሉእ ትሕዝቶ ኣብኡ ኣቲኹም ክትርእይዎ ትኽእሉ ኢኹም። ብሓፈሻ ግን እዚኣ ትመስል ነይራ። ሕጂ ኣረጋይ ብዛዕባ እዚ እንታይ መልሲ እዩ ክህብ፣ እንታይ ኢሉ እዩ ክዛረብ ገለ ኢለ ኣነ ይጽበዮ ነይረ። እሱ ዝሃባ መልሲ ድማ ቁሩብ ደቃይቕ እሞ ንስማዕ ኣሕዋት። ክሳብ ከምኡ ይኹንኩ። ደሓር ሓንቲ ነገር ንዓይ ዝፈልጠኒ ክነግረኩም። ከም ወዲ ተባዕታይ ዋላ ከይተመርዓኹ ከለኹ፣ ጓል ጽብቕቲ ደስ ኢላትኒ ነይራ። ትግራወይቲ እያ እንተ ደኣ ሰሚዐ እየ ዝሃድም ነይረ። ኔቨር ኤቨር ትግራወይቲ ኣረጋይ ሓጎስ ኣውጺኡ ኣይሰምዑን ኢኹም። እዚኣ ኸኣ ከም መትከል ካብ ቀደም ካብ ህጻን እየ ማለት እዩ። ኣረጋይ ሓጎስ ትግራወይቲ ነይራ ዓርኩ ዝብለኩም ኣይትረኽቡን ኢኹም። ኣብ ናይ ግዜ ንእስነት መልክዐኛ እየ፣ ክፉእ ኣይኮንኩን፣ ኣነ ወዲ ሓቋር ኣድጊ ኣይኮንኩን። ኦኬ፣ ግን ኣብ ግዜ ንእስነት ትገብሮ ነገር ኣሎ፣ ኩሉ ሰብ ዝገብሮ። ጽብቕቲ ጸኒሓ ዋላ እዚኣ ኢላ ከም ጓል ጠሚተያ ከምዚኣ ትግራወይቲ እያ እንድሕር ሰሚዐ ኣነ ናይ ግድን ብቆልዕነተይ ዝኣተወኒ ብደመይ ክኸውን ይኽእል። ኔቨር ኤቨር ዝኾነ ነገር ኣይገብርን። ግደፍዎ ሕጂ ግዳ ዘይከድኩ ዓዲ ዘይፈልጦ ዓዲ ዋላ ኣብ ማእከል ኣስመራ ዋላ ኣብ ስደተይ ከምኡ እየ። ዝኾነት ትግራወይቲ ምስ ኣረጋይ ሓጎስ ደቂሰ ክትብለኩም ኣይትረኽቡን ኢኹም። ኔቨር ኤቨር። መጀመርያ ኣብዚኣ ሕጂ ኣረጋይ ብዛዕባ እቲ ቆልዓ ካብ ቅድሚ ምዝራቡ፣ ከም ትሪኦ ዘለኹም ብሓበራ እዩ ዝዛረብ ዘሎ። ኣነ እንታይ ክብለኩም እንተዝመስለኩም ኣሕዋተይ፣ ቀሊል ነገር ዝበሃል ኣሎ፣ ዘይቀሊል ዝበሃል ኣሎ። ንኣብነት በቲ ትሰርሖ ቪድዮ ሰባት የጸልሙኻ እንተለዉ፣ ትደሊኻ ተላገጽ፣ ትደሊኻ ትጻረፍ ገለገለ ጸገም የብሉን። ከም በዓል እዚ ውላድ ዝኣመስለ ዓቢ ነገር ተደኣ ኮይኑ ግን ኣረጋይ እንታይ ጸገም ኣሎ? ኖርማል ትምጻእ DNA ክትገብር እያ ይብል ኣሎ። DNA ክገብር እየ ጸገም የለን። እንታይ ደኣ እሞ ዝኣይናይ ኮይኑ ኢሉ ሰልጠነ ሓሳዊ ይብሎ እንተኾይኑ፣ ንሰልጠነ ዘይኣምኖ እንተ ደኣ ኮይኑ፣ ከምኡ ገይሩ ንሰልጠነ ዘየፍሽሎ ኣሕዋት። እቲ DNA ምግባር ድዩ፣ እቲ ገለ ምግባር እኮ ብዙሕ ፕሮሰስ ዝወስድ ነገር ኣይኮነን። ጸገም የለን ኢሉ DNA ግብር ኣቢሉ፣ እታ ጓል ሓሳዊት እንተ ደኣ ኮይና፣ ሓሳዊት ምዃና ከምኡ ገይሩ ሽሙ ከጸብቕ ይግብኦ እምበር፣ እዚ ዝዛረቦ ዘሎ ሕጂ ብድዐ ረእይዎ። እቲ ምስ ትግራወይቲ ኣነ ከምዚ፣ ከመይ ሕጂ ንተጋሩ ማዕረ ክንደይ ኣናኢሱ ይርእየን ኣለዎ፣ ማዕረ ክንደይ ገለ ትርእይዎ ኣለኹም፣ እቲ ብድዐ እሱ ዝዛረቦ ዘሎ ማለት እዩ። ብዝኾነ ኣረጋይ እቲ ጉዳይ ንኣረጋይ እዩ ዝምልከት። ነሽነሽ ኣብዚ ጉዳይ እዚ ኣረጋይ ገይርዎ ኣይገበሮ ገለ ነሽነሽ ወላ ሓንቲ ዝጎድልን የለን። ኣረጋይ ግን ዓቢ እዩ፣ በዓል ሓዳር እዩ። ከምዚ ዓይነት ኣዘራርባ ክዛረብ ከማን ኣየጽብቑልኒ። እወ ንዘውር ኔርና፣ ክትዘውር ትኽእል ኢኻ ገለ ሰብኣይ እንድዩ። ናይ ሰብኣይ ዓይነት መልሲ እዩ። እሺ ኣነ ከም ዝበሃል ኣለኹ። ያ፣ ከም ትሰምዖ ዝነበርና፣ እሱ ይብል ኣሎ፣ ንዓይ እንታይ ይምልከተኒ፣ ናተይ ጉዳይ ኣይኮነን፣ ገለ ይብል ኣሎ። ግን ንዓይ ይምልከተካ እንተኮይኑ፣ እንታይ ትዛረብ ኣለኻ ሽዑ? ክትረብሕ ኢልካ፣ ሳኻ መሸቀጢ ትገብሮ ኣለኻ ነዚ ጉዳይ። ዳሕራይ ኣነ ኣረጋይ ሓጎስ ዝብሎ ሰብኣይ ተኮይንካ፣ DNA ግበር፣ ገለ ግበር። እዚ ሓቂ ተኮይኑ ኣማን ከቢድ እዩ፣ ተረዲእኩም? እሱ ሓዳር ኣለዎ፣ ቆልዑት ኣለዎ፣ ፋሚሊ ኣለዎ፣ ሓድሽ ህይወት ጀሚሩ። ኣብ ቀደም ዝገበሮ ነገር ክኸውን ክእል እዩ። ሕጂ ምስ ሰበይቱ ክፍታሕ ኣይደልን እዩ፣ ገለ ኣይደልን እዩ። ንስኻ እውን ከን ኣብዚ መጺኻ ጽቕጠት ንዑ ትገብረሉ። እሱ ባዕሉ ሓሲቡ ንዑ ዝዋጾ፣ መዛዚኑ ክገብሮ እዩ። እቲ ናቱ ሰብኣውነት፣ እስኻ መን ኢኻ ንዑ ክትመዝኖ በዛ ምርጫ? DNA ተጌርካ ሰብኣይ ኢኻ፣ ተዘይጌርካያ ሰብኣይ ኣይኮንካን። ንስኻ ንባዕልኻ እንታይ ኢኻ? እሱ ወተሃደር ነይሩ፣ ካላሽን ሒዙ ቃለስ ነይሩ ንሃገሩ። ንስኻ ካላሽን ሒዝካ ተቃሊስካ ተጋዳላይ ነይርካ ናይ ኤርትራ፣ ንስኻ ንባዕልኻ 15፣ 16 ዕድሜኻ ኣብዚ ጀርመን ኣለኻ፣ 5 ዓመት ጌርካ፣ ንዓበይቲ ኣቦታትካ፣ ኣያታትካ፣ ንዖም ሰብኣይ ኢኻ፣ ቆልዓ ኢኻ ትብሎም፣ ንሰልጠነ ክትሕጉስ ኢልካ። ንስኹም ትገብሮ ዘለኹም እዚ ሽቃቶ ናይ ሚድያ ኣብዚ ዘለኹም ኩላትኩም ዩቲዩበራት ሓደ ብሓደ ናትኩም ግቡእኩም ኢድኩም ክመጽኣኩም እዩ፣ ክረኽቡኩም። ስለዚ እሳ ትመስል እታ ጉዳይ ናይ ሎማዓንቲ፣ ብዛዕባ ጆርጆ ድራር ሃማን ናይ በይኑ ተዛሪበ ነይረ። ከምኡ ብዛዕባ እቲ ኩሉ ሲትዌሽን ናይዚ ኩሉ ሪኦ ዘለኹ ናይ ደንቢ ፍትሒ፣ ናይ ደገፍትን፣ ኣብታ ዝሓለፈት መደብ ኣብኡ ከይድኩም ረእይዎ። ኣብዛ ናትኩም ርእይቶ ሃቡኒ፣ ተተጋግየ ይቅሬታ። ኣነ ናተይ ርእይቶ ሂበኩም ዘለኹ ሰልጠነ ናይ ባዕሉ ትግራወይቲ ሰበይቲ ኣላቶ፣ ነቲ ትግራውነት ናይ ሰበይትኡ ኩሉ ሻዕ የሽፍኖ፣ ብዛዕባኡ ተዛሪበ ይፈልጥኒ። ስለዚ ኣነ ዓገብ ብሎ ኣለኹ ንዑ። መጀመርታ ወጺኻ ስኻ ሰብኣይ ተኮይንካ ንገር። ኣነ ሰበይተይ ካብ ትግራይ ትውለድ እያ፣ ዓባያ፣ ኖ፣ ኣዲኣ ትግራወይቲ እያ ካብ ዓድዋ፣ ኣቦኣ ኸዓ ካብ ሰራየ ከምቲ ዝበልካኒ ኢልካ ግለጽ። ሽዑ ኸዓ ብዛዕባ ካልኦት ተዛረብ። Thank you፣ ሰሰናዩ ንኩላትኩም። ሰላም ምሸት። ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። Peace።